ሰላምን ጥዕናን ፍቕርን ስኒትን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ፣ ርሑስ በዓለ ልደትን ሓድሽ ዓመት 2022 እናተመኖና፣ ንሎሚ እምበኣር መበል 16 ክፋል ዕላል ወዲ ጀበሊ ኢና ሒዝናልኩም ቀሪብና ዘሎና። ወዲ ጀበሊ፣ እንኳዕ ደሓን መጻኻ ሎሚ እውን። እንኳዕ ደሓን ጸናሕኩም። 16 ክፋል በጺሕና ኣለና። ሓንቲ መዓልቲ ተጸቢናካ ኣይንፈልጥን ኢና። ንስኻ ኢኻ ትጽበየና። የቐንየለይ። ቴንክ ዩ፣ ነመስግነካ ብስም ኤሪትሪያን ሚድያ ኔትወርክ ወዲ ጀበሊ። ኦኬ። እሞ ርሑስ ሓድሽ ዓመት ከኣ። እወ፣ ንዝኾነ ኮይኑ ዓመተ ሰላም፣ ዓመተ ፍቕሪ፣ ኩሉ ህዝቢ ዓለም ተረዳዲኡ ሓደ ንኹልና ዝኸውን መተንፈሲ ትሕቲ ተፈጢርናዮ ዘለና ሓይሊ ከምኡ ንኽመጸና ተረዳዲእና ክንነብር፣ ደቅና ክነዕቢ፣ ሓዳር ዘለዎ ሓዳሩ ከካይድ፣ ክመሓየሽ እየ ዝብል ድማ በብደረጅኡ ተመሓይሹ ቀሲኑ ንኽነብረላ እዛ ዓለም ክሳዕ እታ ግዜኡ ትኣክል ከምኡ ንምነ። ጥራይ ንነፍስና ዘይኮነስ ከም ሰብ መጠንሲ ንምሉእ ህዝቢ ዓለም ከምኡ ንምነ ማለት እዩ። ደቅና ክትብል ከለኻ ሕጂ ወዲ ጀበሊ በዓል ሓዳር ትመስል። እዋ። በዓል ሓዳር ጥራይ ዘይኮንካስ ክልተ፣ ሰለስተ፣ ኣርባዕተ፣ ሓሙሽተ ዝወለድካ ትመስል ኣለኻ። እዋ። እዚ ጸጉርኻ ኣብ ግምት ከኣ እንተ ኣእቲናዮ ሸውዓተ ሸሞንተ ኣባሓጎ ዓይነት እዩ። እዋ። ሓንቲ ሲ ደው ኢላ ከምኡ ኢላሃኒ፣ 2022 ሲ ከይተሕልፋ በሎ። እዋ። ኢላሃኒ። ቦ እንድዩ ደሓን ዋላ ክንምልሶ ኢና። እዚ መርዓ እንታይ ትርጉም ኣለዎ? መዓስ ክኸውን ኣለዎ? ከምኡታት ነና ሕጂ እኮ እቲ ጉዳይ ርእይቶ እንድዩ። እወ፣ እቲ ርእይቶ። እቲ ርእይቶ ልክዕ ክኸውን ይኽእል፣ ልክዕ ክኸውን ኣይክእልን፣ ክእርሙኻ ክእሉ። ንሕና እውን ዝኾነ ነቐፌታ ክንቅበሎ ንኽእል፣ ክኢልና ኢልና ንዛረቦ እውን ልክዕ ክመጽእ ኣይክእልን ይኸውን። ሕጂ ሲ ንሳቶም ዝያዳ ኸኣ ብዙሓት ፈላጣት ኣሕዋትና እንድዮም ዝሰምዑና። ርእይቶኦም ክህቡና፣ ንሕና ድማ ዝመስለና ክንዛረብ። ሕጂ እንታይ ማለት እየ? ኩሉ ሻዕ ደጋጊመ ዝዛረባ፣ ብዙሓት ካባና ዝፈልጡ ክህልዉ እውን ይኽእሉ። ኣጋጣሚ ኮይኑ ናይ ኣገላልጻ ጠፍኦም፣ ኣሰዃኹዓ ናይ ቃላት እምበር ፍልጠት፣ ስፍሕ ዝበለ ፍልጠት ካብ ሰብ ንላዕሊ ኣለና ኢልና እኳ ኣይንኣምንን። ንምንታይ መሰለካ? እዚ ንገዛእ ርእሱ ሲ ናይ ኣተሓሳስባ ጉዳይ እንድዩ። ይፈልጥ እየ በይነይ እውን ሕማም እዩ። እወ። ልክዕ ትሕተኻ ኣሎ፣ ልዕለኻ ኣሎ፣ ማእኸላይ ምሳኻ ዝኸይድ ኣሎ ስለ ዘሎ፣ ኩሉ ነገር ባዕለይ ውድኤ እየ ክትብል ኣይትኽእልን ኢኻ። ግን ንሕና ከም ርእይቶ፣ ከም ኮይኑ ዝረኣየና ንኣሕዋትናን ንፈተውትናን ንኽንገልጽ፣ ኣነ ሰብ ዓቢ ጸጋ ኢና። ሕጂ ሓሊፉኒ ኣይሓለፈንን፣ ሓሊፉኒ ተሪፉኒ ካልእ ዘረባ እንድዩ። መርዓ ናቱ ልክዕነትን ናቱ ግደን ናቱ ሰዓታትን ኣለዎ። መርዓ መጀመርያ ግዜ ክትምርዖ እንድሕር ኮንካ ኣብ 50 ምስ በጻሕካ እቲ ናይ መጨረስታ ዕድል እዩ። እወ፣ ማለት እናሃሰሰ እዩ ዝኸይድ። 30 ኣብ ግቡእነቱ፣ 35 ኣብ ተጠንቀቕ፣ 40 ይሓልፍ ኣሎ ህይወት፣ 45 ሸተት ኢልካ ኣለኻ፣ 50 ምሽ መጠንቀቕታ ወዲእኻ ኢኻ። ካብ 50 እንድሕር ሓሊፍካ ግን ትእክብ ኢኻ እምበር ሓዳር ኣይጽዋዕን እዩ። ትእክበካ ትእክባ። ንሳ ብጸገማ ዘሕለፈቶ፣ እስኻ ብጸገምካ ዘሕለፍካዮ እምበር፣ ሴሬሞኒ ጌርካ ገለመላ ትገብርሲ መስሓቕ ሰብ ትቕየር ነው። ክላእ እዚ ኸኣ ኣርኪቡ ስቕ ኢሉ። ግን ተሸፋፊንካ ትሰትረካ ትሰትራ። ምኽንያቱ ኣብ ድልየታት እንዲኻ ትኣቱ፣ ኣብ ብዙሕ ቦታ ንኣቱ፣ ምስ ብዙሓት ኣሕዋትና ንራኸብ፣ ምስ ብዙሓት ንኣሽቱ ዋልድ ትዛረብ፣ ወላ ገለ ገለ ዘድልየካ እውን ኣሎ፣ ክትዛረቦ ዘሕፍር፣ ገለ መለ እንተ ዝምልስኦ ዘረባ ትርኢ። ዋእ፣ ንስኻ ደኣ ክሳድካ መንገዲ ባቡር መሲሉ ክብላ ክእላ፣ ተጨማደደ ገጽ ሒዝካ። ሕጂ ኣብ ጥንቃቐ እዩ እዚ። ገሊኡ ይጉሂ እዩ፣ ኖ? ይጉሂ እዩ። እንታይ እዩ ዘጉህዮ? ወይለይ፣ ዕድመይ እባ ተጻዊተሉ እየ ኢሉ። ንሕና ግን ኣይንጉሂን ኢና። እቶም ከምኡ ዝገበሩና ሰባት ጸሊኦምና ከኣ ዘይኮኑ፣ ናይ ዘኽታም ኣተዓባብያ ስለ ዘይክእሉ ክኾኑ ይኽእሉ። ምኽንያቱ ሲ ዝድርኸካ ነገር ኣሎ። ወዲ እሞ፣ ወዲ ሓትኖ፣ ብኡ እኮ እዩ ፋሚሊ ዝበሃል። ወዲ እሞ፣ ወዲ ሓትኖ፣ ወዲ እኮ፣ ተገዳሲ እውን ጎረቤት። ከምዚታት ኣጋጣሚ ኮይኑ ንሕና ሕጂ ኣነ የስተማስል ኣለኹ ማለት ኣነ ዓቢ ሰብኣይ እየ። ከምኡ ክብል ኣይጥዕመለይን እዩ። ክንደይ ጌርካ ኣለኻ ወዲ ጀበሊ? ማለተይሲ ስለ ንሓባቦ ኢና እምበር ናብ ሰብዓታት ተቐልቂልና እንዲና። ኣቲኻዮ? ወቓሕ ኣይብለካን እዩ። ምኽንያቱ ሲ 70 ስቕ ኢልካ ከም ኣባቕል ኣብ ክሽኖ እናሓደርካሲ 70 እየ ክትብልሲ ወላ ንዝሰምዓካ እውን ደስ ኣይብሎን። ምኽንያቱ እንታይ ከመይ ዓይነት እዩ ኢሉ ከተጉህዮም ስለ ዘይደሊ ንዓኻ የጉህየካን እዩ። ተቐቢልካዮ ኢኻ። ልክ ኣነ ሕጂ እዚ ኮይነዮ ዘለኹ ሲ ክኾኖ ዝግባኣኒ እየ ኮይነ ዘለኹ። ሰብሲ ስቕ ኢልካ ክትሕርቆ፣ ከምዚ ስቕ ኢልካ ኣስተማሲልካ ክትዛረብ፣ እዚ ሓጢኣት እዩ። ምኽንያቱ ካባኻ ዝኸፍኡ ኣለዉ፣ ኣብ ጎደና ዝሓድሩ፣ ኣቦኦም ኣዲኦም ተቐቲሎሞም፣ ኣሕዋቶም ዝበደሉ ኣሕዋቶም። ሕጂ እዚ ኩሉ ደማሚርካ ክትርኢ ከለኻ እንታይ ትብል? ኣነ ጽቡቕ ኣለኹ ምስ ገለ ግሩፕ። ምኽንያቱ ንሕና ማለት እዩ፣ ሕጂ ኣነ ማለት እዩ፣ ወይ ንዓይ ዝመስሉ ማለት እዩ። ኣነ ብዙሕ ኣይበሃልን እዩ። ናይ ከምዚ ኣይቅቡልን እዩ። ገሊኦም ሕጂ ሰይጣናዊ ኣዘራርባ ኣነ ኣይበሃልን እዩ። ንሕና፣ ሕጂ ንሕና ዝኽብል ከለኹ ምስ ልበይ፣ ሳምቡኦይ፣ ኣእምሮይ፣ ኣተሓሳስባይ ወይ ከማይ ዝመስሉ እውን ክህልዉ ይኽእሉ ማለት እየ። ሕጂ እዞም ንዓና ዝመስሉ ከመይ ይመስለካ ኣተሓሳስባ ስለ ዝደገፈና እምበር ከምዚ ወንጀል ዝሰርሖ ሰብ ስማዕ ኣስተውዕል። ስራሕ ከሊኦምኒ ኢሉ ዝሕነቕ እውን ኣሎ። ቀሊል ነገር ከይመስለካ። ናይ ኣተሓሳስባ ድኽመት ክኸውን ይኽእል። ናይ ምጽዋር ዓቕሚ ዘይምህላው ክኸውን ይኽእል። ሰብ ንእሽተይ ዘረባ፣ ንእሽተይ ዘረባ ብዋዛ ኣምሲልካ ተዛረብካዮ፣ ካብ ገዛ ሽጉጥ ሒዙ ዝመጽእ ኣሎ። ኣስተውዕል፣ ንእሽተይ ዘረባ እኮ እያ። ንስኻስ ከም ዋዛ፣ ከም ሓባራዊ፣ ንሱ ብዙሕ ዘይሓፍረሉ፣ ኩሉ ሰብ ዝስሕቀሉ ተዛሪብካ ማዕረ ሽጉጦም ዘምጽኡ ኣለዉ። ስለዚ ኣጽኒዕኻ፣ ንኸባቢኻ ኣጽኒዕኻ ምዝራብ ከማን ፈሪህኻ ዘይኮነሲ፣ እቲ ከባቢኻ ብሰላም ክነብር፣ ዋላ ንዓኻ ሕማቕ ገይሮምኻ። ሕጂ እንታይ ማለት እየ? መብዛሕትኡ ግዜ እዚ ወንጀላት ንሰምዖ ገለ፣ በቲ ናህና ኣመዛዝና ማለት እየ፣ ንሰምዖ ንነገራት ናተይ ኢልካ ዘይምቕባል እዩ። ሰብሲ ብትምኒት ኣይነብርን እዩ። ትምኒት ብዙሕ እዩ። ዘይከውን ትምኒት ክትብሎ፣ ክትሓቶ እውን ንተፈጥሮ ኣይትኽእልን። ስለምንታይ ኣነ ዓይነይ ብድሕረይ ዘይኮነሲ ክስራሕ ኣይከኣልን እዩ። ግን እንታይ ኢኻ ትብል? ኣነ እዚ ናተይ ሆርሞን፣ እዚ ናተይ ህዋሳት ወይ እዚ ተሰሪሑ ዘሎ ኣብ ሰውነተይ ብዙሕ መሳርሒ፣ ምናልባት ንኸምዚ ናብራ ከም ዝቕበል ገይሩ ፈጢሩኒ እውን ይኸውን። Who knows? ምኽንያቱ ሰብሲ ነብሱ እንተዝፈልጥሲ ምሞተ ማለት እየ። ሕጂ ሰብ ዝቐትሎ ዘሎ እንታይ ይመስለካ? ከምዚ በይኑ ተበደለ እናመሰሎ። ኣብ በይኑ ጥራይ። ኣብ በይኑ ገይሩ ስለ ዝወስዶ እዩ። ኣነሲ ምሳሌ ከም ሰብ መጠንስ ሰበይተይሲ እንተዝምርዖ ማለት እየ፣ ከምቶም ተመርዓዊ ኮይነ ክዛረብ፣ ሰበይተይ ሓደ መዓልቲ ንጸርጺራ ኦፋ ዝብልዎ ቃል ከማን ተውጽኣለይ። ኦፋ፣ እዛ ሓዳር እዚ ኸኣ። ግን ኣነ ልቦና እንድሕር ኣለኒ፣ ሰፊሕ ልቢ ኣለኒ፣ ነታ ኦፋ ኣምጽኤ ናብ መዓር ይቕይራ። ስምዒ እስኪ፣ ይብል ከም ተዋስኦ። እንታይ ኢልኪ? ኦፋ? ምሳይ ምንባር ኦፋ ዶ የብል እዩ? ትምለስ ከማን ንሳ። በዓል ኣቡኽ፣ ኣነ ወዲ ዓሊ ኣነ፣ ኣነ ወዲ ጎይትኦም ኣነ፣ ንዓይ ከምኡ ክትብልኒ፣ ንሳ ክትረስን እያ፣ ንስኻ ክትረስን ኢኻ። ኣብ መንጎ ኸኣ ተጻዋታይ ኣሎ ኸኣ ኣልቢትሮ ኸኣ ዘይንሪኦ ዝብሉና፣ እምበር እሱ እኳ ኣብ ሳይንስ ብዙሕ እኳ ተቐባልነት የብሉን። ኣሎ ኣልቢትሮ ሰይጣን ዝብልዎ። እሱ ኸኣ ኣብ መንጎ ኣቱ ዘይረአ ኣሎ ኸኣ እሱ ረቂቑ፣ ነቲ ኣየርትና፣ ነቲ ኣየርትና፣ ከምዚ ንሰምዖ ዘሎ ጉዳት ይፍጠር። እንታይ ዶ ኣለዎ እዩ? ጓል ኣንስተይቲ ሰበይትኻ ምናልባት፣ ስምዓ እንዶ፣ ንሕናሲ ከም ናህና ኣመዛዝና፣ ቀናእ ሰብኣይ እንድሕር ጽብቕቲ ሰበይቲ ተመርዕዩ፣ ቀናእሲ ባዕሉ ኣርእስቲ ዝሓዘ እዩ፣ ሕማቕ ቅንኢ ዘለዎ፣ ካይውሕጣ ነታ ሰበይቲ ዕረ ክትጥዕሞ እያ፣ ጡፍ ካይገብላ ኣይገብጽን እያ፣ ከምዚ እዩ ዝብል። ጸገም እዩ እዚ። እወ፣ እዚ ተኣልዮ ሰበይቲ ክትደሊ ኣለዋ። ለባ፣ እውይ፣ ተዛረብ ኮራ፣ ንዓኻ እንድየ ዝፈቱ። ንጎ ንጎ ክትብሎ ኣሎ፣ ይጠራጠር እዩ። እወ። ውይ፣ እታ ጎይታ ማዓወይ፣ ኣይ ንዓኻ እንድየ ዝፈቱ። ኣይ ንስኻ እንዲኻ ወሊድካለይ። ከምኡ ትሪት ዘይትገብር ተኾይና፣ ኣብ ገለ ሓደጋ ክኣቱ ትኽእል። ወይ ንሱ ጽለል፣ ወይ ንዓ የጽልል፣ ወይ ይቐትላ እውን፣ የድሕነና እዩ። ከም ዝብል ኣሎ። እቲ ጽባቐ ንምሳለስ ተዕልል ነው። ኣነ ሰበይቲ ኣለሃኒ ነው፣ ምስ ሓንቲ፣ ሂዳ፣ ከመይ ኣለኻ? ጥዕናኸ? ከመይ ትኸውን? እዚ ኣከዳድና ናይ ሎሚ ከዓ ሓደገኛ እዩ። ከምቲ ናይ ቀደም ኣሎ፣ ከምዚ ኣዴታትና ተኸዲነን ኣይኮነን ዝዕላም፣ ከምዚአን ዝገብረትና። ሂላ፣ ከመይ ከ? ጥዕናኸ? ብኽፍኣት እውን ኣይኮነን። ከተማዊት እየ። ነፍሰይ ዝኸኣልኩ እየ ማለታዊ ነኹ። እሱ ናብ ምንታይ ወስዳ? ኣሃ፣ ኣብ ሕቑፉ ክትኣቱ ደልያ። ጥራይ ኣብ ግቡእ እዩ ዝወ-፣ ቀና እንድዩ። ሂላ፣ ከመይ ኣለኻ ኸ? ጥዕናኸ? ተመርዒኻ ዶ? ሓዳር ዶ ጌርካ? እዚ ዝስምዖ ስምዒት። ስለዚ እዚ ሰብ እዚ ወይ ኣዝማድ ጥዑያት ለባማት እንድሕር ነይሮሞ ኮይኖም፣ ሰብ ከዓ ደድሕርኻ ክኸይድ ኣይክእልን እዩ። እዚ ከምዚ ዓይነት ባህርያት ዘለዎ ወይ ትሪት ትገብር ሰበይቲ ወይ ከም ሰባ። ግናይ ሰብ እውን የለን። ቁንጅና ለግበካ እዩ እምበር፣ ኩሉ ሰብ ቆንጆ እዩ። ኣብ መጥማጥ ምልኩዕ ኣሎ፣ ኣብ መርማር ምልኩዕ ኣሎ፣ ኣብ ሓባጥ ምልኩዕ ኣሎ። ናይ ብልበ ማለትሲ ክፉእ ሰብ ስውዕ ድዩ? ከምዚ ኦቫል ምሽ ይብሉኻ፣ ከምዚ እንቋቑሓ፣ ከምዚ ናይ እንቋቑሓ። መብዛሕትኡ ግዜ እዞም ማእኸሎት ኩልና ምልኩዓት ኢና። ግን እንታይ የድልዮ እዚ መልክዕ? ደጋሚ ናይ ኣተሓሳስባ ጉዳያት። ጓል ኣንስተይቲ ሲ ምናልባት ገፊሕ ገጽ ትኣምን ኮይንካ፣ ብኸምኡ ምሽ ኣሎ ሕጂ ከቢብ ገጽ ዝኣምኑ ተውህቦ እዩ ነው። ዓይነይቲ እያ ምልክዕቲ ኢልካ ክትሓትት ከለኻ ሕጂ ብናቱ ሚዛን እንታይ ይብለካ? እዚኣ ሪኢኻ፣ እዛ ከቢብ ገጻ ውቃበ ናይ ከቢብ እዩ ትብሎ። እዚ ሕጂ ውቃበ ዋላ ነውፅኣሉ። ንታ ሓደ እንታይ ትብሎ? ከምዚ ሸሊሕ ገጽ ከዓ ዝፈቱ ኣሎ። ዋ፣ ዓይነይቲ እያ ምልክዕቲ ተልካ ከምዚ። ሕጂ ኣብ መጨረሻ እንታይ እዩ ዝዋደም? ንወዲ ሰብ ዝያዳ ናይ ፍቕሪ መሳምር ክገብረሉ ዝኽእል፣ ከምዚ ቴንዳ ጠጠው ዘብሎ፣ እዚ ቴንዳ ሃርመሉ ንፋስ ካይወስዶ ንገብሮ። ኣዎ። ቀንዲ ንወዲ ሰብ ፍቕሪ ዘትሕዞ ውሽጣዊ ናይ ምትእምማን ክእለት እዩ። ሰበይቲ ሲ ክትኣምና ክትክእል ኣለካ። እዚኣ ሰበይቲ እያ። ከም ዝኾነ ትዛረብ ስናተይ እያ። ከም ዝኾነ ትዛረብ ቀመሙን ደስትኡን ፍቕሩን ገለመሊኡን ዝበዝሐ ናተይ እዩ እንተዘይልካ፣ ሰብ ምስ ሰብ ካይተሳተፈ ኣይነብርን እዩ። ምስ ሰብ ኣወጊዓ ኢልካ እንድሕር በርከኽ ሓዳር እውን ክትገብር የብልካን። ትዕልል እያ ጓል፣ ይረአ ኢላ፣ ንእሽተይ ክትከውን ትኽእል። ሕጂ ንምሳሌ ዘይብፅሓ ሰብሲ ጽቡቅ ጌራ ትዕሎ፣ ሂዳ፣ ከመይ ኣለኻ? ጥዕና፣ ከምዚ ሕጂ፣ ከምዚ ኣክት ዝገብሮ ዘለኹ ነው፣ ስለ ዘይተመሸጥኩ እየ እምበር፣ ከምዚ ናተን ስለ ሂዳ፣ ከመይ ኣለኻ? ጥዕናኸ? ገለ፣ እዚ ናብ ምንታይ ወስዶ ዝመስለካ? ዳርጋ ርብዒ ሕቑፊ ናቱ ተወሰደ ገይሩ ወስዶ። በቃ። ዋ፣ እዚ ናይ ግድን እዩ፣ እዚ ትሪት ክትገብሮ ኣለካ። ናይዚ እንታይ ምስለካ? ወይ ንዚ ባህሪ ናቱ ጽኒዓ፣ ትኣቱ ኣለዋ። ኣነስ በዓል እፈልጥ፣ እስሪ ቤት ካብ ወለደለይ ኢላ፣ ይህ፣ ኪዳነ ሓወይ፣ እንታይ ደኣ ኾንካ? ክትብሎ ኣለዋ 10 ግዜ። ምኽንያቱ ናብ፣ ዋ፣ ወዲ እንድዩ። እሳ እውን ተኣሲራ እኳ። ድሕሪ ከምዚ ዝብል ኮይኑ፣ ሰብ ጸኒሑ ምሽ ከምዚ ዝብል። እወ፣ ምስ መን ትዛረብ ኣላ? ምሽ ከምዚ ናብ ዝጥምትሎም። እወ። እንታይ ማለት እዩ ትርጉሙ? መጺኡ ብዛ፣ ሂራ፣ ኬፍ፣ ከመይ? ጥዕና? ሓንዳ? ሄ፣ እንድሕር ኢሉ፣ it means ሰፊሕ ልቦና ስለ ዘለዎ፣ ሰበይቱ ከም ዘይትጠልሞን፣ እቲ እውን ንሕውነት ከም ዝመጻ፣ ከም ዝብሉ ምሽ ኣለዉ። ትዕልል ኣላ እሷ ከመይ ይብል? ኩሪ ኣሎ። እዋ፣ ኣጽናዓዮ፣ ዋዛ ከይመስለካ፣ ጥራይ ኣብ ዘረባ፣ ሮንዶ ትገጹ። ንዚ እወ። ውዘ ምስ በለቲ ክትምለስ ኣለዋ። ውይ፣ ኪዳነ ሓወይ፣ እንታይ ደኣ ኾንካ? ድሒናቶ፣ ድሒና፣ ድሒና፣ እቲ ሓዳር ድሒኑ። ኪዳነ ሓወይ፣ እንታይ ደህና እስኪ ብኻሊእ ኢኻ ዝወስዶ፣ ምኽንያቱ ቀኒኡ ካይትብሎ። ኢድካ እዚ ናይ ዓለም ነገር እዩ፣ ኣኽና ዓለም። ናይ ሰብኣይ እኮ እዩ እቲ ዓለም ዝብሎ። ወቲ ዓለም ኣብ ቁጠባ እዩ፣ እንታይ ቀኒኡ ይበሃልን እዩ፣ ኖ? እወ። ሽጣራ እንታይ ይብል? ያው እዚ ዓለም እዚኣ ኣኽር። ኣኽ። ንሱ እዩ እቲ ዓለም። ወቲ ዓለም ንሱ እዩ። ግን ብዓለም እየ ተርጉሞ። እንድሕር መጽናዕቲ ኣለዋ፣ ኖ መናብርተይ እዩ። ነዚ ሒዘ እየ ዝነብር ተኾይኑ፣ ንዕኡ ትሪት ክትገብሮ ምጽእ ኢላ እንታይ ኢላ ትምለስ? ለባም ሰበይቲ። ውይ፣ ኪድነይ፣ ጸሊኡካ ድዩ? ዳርጋ ቆልዓ እኮ ይቐናእ። ጸሊኡካ ድዩ? ኣይ፣ ጸሊኣ፣ ሽዑ ናብ ልቡና ትመለሳ እዩ። ወለይ፣ ናይ ብሓቂ ናተይ እባ እያ። እቲ ድሕሪ ትዕላል ምስ ከረ። ውይ፣ ኪድነይ፣ ሳእንኻ ኣውጺእካ በል ደቅስ። ተሓጺብካ ዲኸ? ሕጂ ሓልዮት ምስ ገበረ የረጋግእ፣ እቲ ቅንእሲ ክንዲ ዝረግእሲ፣ ኖ፣ ኖ፣ ይኸይድ እምበር ከምዚ ይሃፍፍ። ይሃፍፍ። ሽዑ ቁራብ ነፍሱ፣ ኖ፣ ተሓጺበ እንዳ ኣንተ ወይ፣ መሳሳ። ክፍተልካ ዶ? ለምቀነስ ምግቢ ኣብዩካ ኣሎ። ድሕሪ ኢላቶ፣ ድሕሪ ትዕላል። እወ። እቲ ዕላል ገዲፋ፣ በቃ፣ ዋላ ከም ዝበለ በል ኢላ፣ ስቕ ኢላ ከም ዝኾነ ኹን ኢላ፣ ኖርማል እንታይ እያ ዝተበለ ኢላ፣ ኢላ፣ ምሳሕ ክገብረልካ ዶ? ድሕሪ ኢላቶ፣ መሊሱ እዩ ዝሓርቕ። እወ፣ እወ። እዚኣቶም ወንጀል ንኽሰርሑ ብጣዕሚ ዳርጋ ተቐራረበ እዩ። ክትጥንቀቐሎም፣ ሰንሲቲቭ እዮም። ሕጂ ኣብዚ ጓል ኣንስተይቲ ክትልብም ኣለዋ ወይ ወዲ ተባዕታይ ክልብም ኣለዎ። ጓል ኣንስተይቲ ኸዓ ሕጂ ንሕና ማለት እዚ ናህና ርእይቶ እዩ። ኣብዚ ከባቢና ብንሪኦ፣ ብዝዓበናሉ ንሪኦ፣ ኣብ ኩሉ ጌጋታት ኣለዉ። ኣብ ዝኾነ ዝነብረሉ ዓለም ዝያዳ ግን ንዓና ዝብፅሓና ውፅኢት ናይዚ ሕብረተሰብ ስለ ዝኾንና፣ ንሕና ውፅኢት ናይዚ ሕብረተሰብ ስለ ዝኾንና፣ ርኢኻ ኣለኻ? ውፅኢት ናይዚ ሕብረተሰብ ርኢኻ ኣለኻ? ስለ ዝብፅሓና፣ ስለ ንዓብና ወይ ኣብሊፅናዮ ካብ ካልእ ኣህዛብ ዘይኮንና፣ ንዑ ኢና ንፈልጥ። ሓደ ኣካል ናይ ሕብረተሰብ ናይ ዓለም ስለ ዝኾነ፣ በዚ ከባቢና ንሪኦ ኢና ንመዝን። መብዛሕትኡ ግዜ ጓል ኣንስተይቲ ተጥፍኣካ፣ ተልምዓካ። ለባም ጓል ኣንስተይቲ ስረ ተዕጥቐካ። ለባም ሰብኣይ ከ ንሓዳሩ ኣብ መስመሩ የእትዎ። ክልቲኦም ሓላፍነት ኣለዎም። ክልቲኦም ናይ ሓላፍነት ዘይግድሶም እንድሕር ኮይኑ፣ ከምዚ ንሰምዖ ዘለና ሽግራት ክመጽእ ይኽእል። ሓዳር ጌርካ፣ ቃል ኪዳን እንድሕር ጌርካ፣ ግዴታኻ እዩ ነቲ ባህርያት ናይ ሓዳርካ ክተጽንዕ፣ ኣብ ካልእ ሓደጋታት ከይትኣቱ። ንምሳሌ፣ ኣምስያ መጽያ እንድሕር ተጠራጣራይ ኮይኑ፣ ወላ ዘይገበረቶ እዩ ዘልግበላ። ይመስለካ እዩ። ሕጂ እንታይ ማለት እዩ ይመስለካ? ወላ ግደፎ እንዶ ብሓዳር፣ ወላ በዚ ናብራና ምሽ ንጠራጠር። ይሓምየኒ ኮን ይብሉ፣ ናይ ኮንፊደንስ ነገር እዩ። ኩሉ ኮንፊደንስ ኣለዎ ማለት ኣይኮነን። ኩሉ ለባም ማለት ኣይኮነን። ኩሉ ዓሻ ማለት ኣይኮነን። ሰብ ነናቱ ሚዛን ኣለዎ። ሕጂ ብቲ ኣገለ እንድሕር ነብስኻ ዘይትኣምና ኮንካ፣ ብኣይ እዩ ዝዛረብ ዘሎ ድሕር ትብል ኮንካ፣ ሓደ ጸገም እዩ። ንዕኡ መዐረይ ክህልዎ ኣለዎ። ነቲ ከምኡ ዝብል ሰብሲ መዐረይ እንድሕር ዘይብሉ ኣብ ሓደጋ እዩ ዝኣቱ። መዐረይ ማለት ዓርኪ፣ ፈታዊ፣ ካይዳ ኪድ ከምኡ ይትሕሰብ፣ ጥዑይ ሰብ፣ ጥዑይ ሰብ ከጓንፈካ ኣሎ። ከምኡ ይትሕሰብ፣ እንታይ ገደሰካ? ኣትወካ ዋላ ሓደ ተሓመየ ዘይነፍሱ እዩ ሃስዩ ክብለካ ኣሎ። ገሊኦም እውን ሓሚኻ፣ ተሓሚኻ፣ ተሓሚኻስ ነቲ ሕሜታ ኣጻርዮም ከዓ ዘምጽኡ ኣለዉ። እንደ ሓደጋ እኮ እዩ ዘሎ። ማኬ፣ ስማዕ እስኪ፣ በሊሉካ እኮ እዩ፣ በሊሉካ በቃ። ድሕር ኢልዎ ሲ እንታይ ይገብሮ ኣሎ ማለት እዩ? የራ፣ ሕጂ ኩሉ ሻዕ እንታይ ማለት እየ? ዝያዳ ኣብ ናብራ፣ ንናብራኻ ከመሓይሾ ዝኽእል ገንዘብን ቁጠባን ገለን ዘይኮነ ልቦና እዩ። ካብ ገፊሕ ገዛ ገፊሕ ልቢ እንተሃለወካ ሓይሽ። ሕጂ ንሕና ምሉእ ብምሉእ ንዝተገብረ ወንጀላት፣ እዞም ደቂ ኣሕዋትና፣ ፈተውትና፣ እዞም ካብ ሕብረተሰብና ተፈጥሩ ዝገበርዎ ብሓቂ ተሰሚዑና እዩ። ግን ሓደ ፍሉይ ዝኾነ መዐረይ ኣለና ማለት ዘይኮነ፣ ርእይቶ እዩ ዘለና። እቲ ርእይቶ ከዓ እንታይ እዩ? ኩሉ ሻዕ ኣብ ቃል ኪዳን ክትኣቱ ከለኻ ባህርያትኻ ክተጽንዕ ኣለካ። ንሰብኣይካ ዘጉህዮ ክትገብር የብልካን። ንሱ እውን ንዓኣ ዘጉህዮ እውን ክገብር የብሉን። ንሳ እውን ነፊጻ ናብ ገለ ከይትኸይድ። ሕጂ እንታይ ማለት እየ? ቃል ኪዳን በቲ ቅድሚ ሕጂ እውን ተዘራሪብናሉ ነርና፣ ሕጂ ተደገምና እውን ኣይኸፍእን እዩ። ሓዳር ወላ ጓልካ ክትህብ ከለኻ እኳ ባህሪ ናይቲ ዝምርዓዋ ምባል ማለት እዩ። ጥራይ ናይ ዓጽመ ስጋ ኣይኮንካ እንተ መውስቦ እውን ኣይጽላእን እዩ። ማለት መውስቦ መዋስብትኻ፣ መኻብርትኻ፣ ፈተውትኻ ሓደ ደረጃ ዝሓዘ እዩ። እዚ ምፍልላይ ዓሌት ኣይኮነን። እንታይ ክገብራ እዩ? ስድርኡ የኽብር ድዩ ተበልካ እንታይ ነውር ዘለዎ እዩ? ንጓልካ ከተኸብር ተኾይንካ ስድርኡ ከኽብር ኣለዎ። ምስ ሕብረተሰብ ከመይ ኢሉ ይኸይድ? ናብርኡ ኸ? እቲ መሰረታት ክስራሕ ከሎ ኩሉ ሻዕ ክንዛረብ ኮና፣ ብተዓባብያ ይኹን፣ ብቓል ኪዳን ይኹን፣ ብናብራ ይኹን፣ ብትምህርቲ ይኹን፣ ዋላ ብምሉእ ሶሳይቲ ክትዛረብ መሰረት ክዕረ። La pianta quando piccola ብሉ ጥልያን። ፒያንታ ማለት ሲ ንእሽተይ ቆጽሊ ሲ ካብ መሰረታ እያ፣ ብንእሽተኣ ኮላ እያ። ዓንዲ ምስ ኮነት ኣኺሉ እዩ። ስለዚ ምጥንቃቕ ብሃብቲ ሰብሲ ብገንዘብ ኣይምዘንን እዩ። እንታይ ማለት እዩ? ገንዘብ ሰሪሕኻ ተምጽኦ ኢኻ። ሰብ ብምንታይ ይምዘን መስልካ? ብስድራ ቤት። ትተኣማመን ዲኻ? ክቡር ክትብሎ ከለኻ ንሓደ ሰብ እውን ብቁጠባ ኣይኮነን። እኩባት ስድራ ቤት ኣሞ ንሓትኖ ትፈትዋ፣ ሓትኖ ነኮ ዝፈትዎ ይበልዓካ፣ ትብለጸሉ፣ ይብለጸልካ ኣይኮነን። ሕጂ ዓበይቲ ስድራ ቤት ክበሃል ከሎ ብገንዘብ ኣይኮነን። ገንዘብ ሰሪቕካ ተምጽኦ፣ ኣታሊልካ ተምጽኦ፣ ሕልናኻ ሸይጥካ እውን ክተምጽኦ ትኽእል ኢኻ። ገንዘብ ጽዒርካ ተምጽኦ እውን እቲ ዝዓበየ ጭውነት እንድዩ። ሕጂ ናይ ምትሕግጋዝ ዓቕምኻ፣ ናይ ምትሕግጋዝ ዓቕምኻ ሓያል እንድሕር ኮይኑ ሓያል ስድራ ቤት ትፈጥር። ሓጋዛይ ደስ ኢልዎ፣ እቲ ተሓጋዛይ እውን ንኽብለጽ ኢሉ ዘይመጸ እንድሕር ኮይኑ እቲ ስድራ ቤት ፉሕፉሕ ይብል። ሕጂ ምስዚ ዝተኣሳሰረ ስለ ዝኾነ መብዛሕትኡ ግዜ ኩሉ ሻዕ ንሕና ደቂ ሰባት መሰረትና ክዕረ ኣለዎ፣ ኣተዓባብያና ክዕረ ኣለዎ፣ ቃል ኪዳንና ክዕረ ኣለዎ፣ ኣስላምና ንኹን ክርስትያንና ንኹን ኣብዛ ሃገር እዚኣ ንቕመጥ፣ ስፔሻሊ ዝያዳ እኳ ናይ ዓለም ብዙሕ ኣጥሊቕና ንፈልጦ ነገር የብልናን። ንሕና ባህሊ ተረዳዲእኻ ተኸባቢርካ፣ ቆልዓ ክትሓተሉ ከለኻ ብቁጠባ ኣይትሓትትና። ንጓልካ ዝምርዖ ምስ መን እዩ? ቀልጢፉ ይኣቱ ዶ? መን እዮም ኣዕርኽቱ? እዚ ምልክት ናይ ጭውነት እኮ እዩ። ምስ መን ይኸይድ? እቲ ዘምፅኦ ቁጠባ ኸ ብልክዕነት ድዩ? ተበልካስ እንታይ ነውሪ ዘውርድ ኣለዎ እዩ? ይልክመካ እኮ እዩ ብዘይገባብ ዝመፀ ገንዘብ። ከምዚታት ሕጂ መሰረት ዝሓዘ ንጓልካ ምስ መሰረት ዘለዎ ሰብ ተራኽባ ኣለኻ ማለት እዩ። እዚ ኣብርካ ስቕ ኢልካ ክዳኑ ገለመለ ብልጭልጭ፣ ዋ፣ ስማዕ እስኪ ዝብሉ ኸዓ ኣለዉ። ሓቂ መዐቀኒኦም ንእሽተይ ዝኾነ፣ ንእሽተይ ማለት እዩ መዐቀኒ። ገንዘብ መፅእ ማለት እዩ። እንደ ገንዘብ ፀልኦ የለን፣ ሰርኩላ፣ ይኸብብ እዩ፣ ኖ? ይኾልል እዩ። ፀሓፋይ ይረኽቦ፣ ፈራዳይ ይረኽቦ፣ ዝዕቅቦ ይረኽቦ፣ ዘብሎ ገንዘብ ስእን የለን። ወላ ቆሎ በሊዕኻ ትንም፣ ዝያዳ ግን ንወዲ ሰብ ከንብሮ ዝኽእል ሕብረተሰብኣዊ ምትእኽኻብን ሕብረተሰብኣዊ ባህልን ልምድን ዘለዎ ሰብ፣ ባህልን ልምድን ማለት እንታይ ማለት እዩ? ኣዲኡ ዘኽብር፣ ኣቦኡ ዘኽብር፣ ኣኩኡ ዘኽብር፣ ኣሞኡ ዘኽብር፣ ንጎረቤቱ ዘኽብር ኢልካ ክሳዕ ኢልካ እንድሕር መዚንካ፣ እቲ ቆልዓ ቁጠባኡ ብዘየገድስ ጽባሕ ሰሪሑ ከምጽኦ እዩ መንእሰይ እንድሕር ኮይኑ። መጀመርያ ግዜ መዐቀኒና ገንዘብ ጥራይ እንድሕር ኮይኑ፣ ገንዘብ እውን የጥፍኣካ እዩ ማለት እየ። ጽቡቕ። ገንዘብ ብሓላል ዝመጽእ ኣሎ። ሓላል ክንብል ከለና ሕጂ ኣብ መንፈስ ኣቲና ኣይኮናን። ሓላል ቃል ብቓል እዩ፣ መሰረት ዝሓዘ፣ ኣብ ሓደጋ ከእትወካ ዘይክእል ቁጠባ፣ ምስ ሰብ ከቀያይመካ ዘይክእል፣ ወዲ ሰብ ምስ ረኸብካ እውን ብናህካ ንፍዓት ክዛረበልካ፣ ኣይ ርሂጹ እንድዩ፣ ሰሪሑ እንድዩ፣ ተማሂሩ እንድዩ፣ ላዕልን ታሕትን ኢሉ እንድዩ፣ ከላ ዘይቀጣፊ እዩ እንድሕር ኢሎምኻ፣ ወላ ጓልካ ክትህቦ ነዚሲ ምናዳ ምናዳ ጭዋ ስድራ ቤት ተኾይንካስ ተሕምመካ እያ። ክላ ትወድከ። ሕጂ እንታይ ማለት እየ? ንዓና ዝቐትለና ዘሎ ሃታ ሃታ እዩ። መዐቀኒታት ዘይምፍላጥ። ቁጠባ የድልየና እንድዩ ክንበልዕ ክንሰቲ፣ ግን ንቁጠባ ከምጽኦ ዘይክእል። ብቁጠባ ባህሊ ትገዝእና። ሓቂ ዶ? እዚኣ ኩልና እውን ንኣምነላ ኢና። ብቁጠባ ባህሊ ትገዝእና፣ ብቁጠባ ሕልና ኣይትገዝእና። ብቁጠባ ፈውሲ ኢኻ ትገዝእ እምበር ጥዕና ኣይትገዝእና። ብቁጠባ ዓራት ኢኻ ትገዝእ እምበር ድቃስ ኣይትገዝእና። ሕጂ ንሕና መዐቀኒና ጥራይ ገንዘብ ገለ እንድሕር ኮይኑ፣ ሒዙና እቲ ገንዘብ ክጠፍእ እዩ ማለት እዩ። ከምዚ ውሕጅ ገንዘብ በየናይ ኣገባብ መፅዩ ተበልና እውን ሕጂ ሰብ ይትከውን ኣይበልናን፣ ሰብ ኣይማዕብል ኣይበልናን። እቲ ገንዘብ በየናይ ኣገባብ መፅዩ ኸይለኻኽመና ማለት እየ። ንምሳሌ ሲ ስሱዕ ሰብ እንድሕር ኮይኑ ኣነ ከም ሰብ መጠን ማለት እየ 100,000 ረኺበ፣ 100,000 ሲ ብልክዕነት ብዝግብኣኒ ሓደ ዓቢ ኮንትራክተር ኮይነ እምበር 10,000 በዚኣ ናይ ሪስክ እንተላ ንዓ እውን ቃሕ ትብለኒ። እታ 100,000 ክትኣኽለኒ እያ። ክበልዓላ እየ፣ ክሰትየላ እየ፣ ጽቡቕ ከቐምጠላ እየ ባንክ። ግን ነቲኣ ንኸይገድፍ ክብል ነታ ሪስክ እትየስ ነታ 100,000 ተጥፍኣለይ። ሕጂ ስዒልካ ኣላ። ሕጂ እንታይ በሃላ እየ? ብዙሕ ገንዘብ ስእነትን ርኽበትን ናይ ወዲ ሰብ እንድዩ። ቀንዲ መሰረተ ናይ ወዲ ሰብ ግን ባህሊ፣ ልምዲ፣ እምነት፣ ሕውነት፣ ምፍቕቓር፣ ስድራ ቤታዊ ምትእስሳር፣ ወዲ ኣኮኻ ወዲ ኣሞኻ ክስእን ከሎ ሕቖኻ ዝሰብር ኣይትቦን ኢኻ። ግን ንዕኡ መተንፈሲ ኾኑ፣ ንዓኻ እውን ሕውነት ይኾነካ። ሕጂ ክልተ ኮይና ብሰሬሞኒ ክምርዖ ኣየጥዕመለይን እዩ። ምኽንያቱ ሲ 70 ዓመት ጌርካ፣ 70 ዓመት ሲ ንመርዓ ደኣ ኸኣ ይጽሊ፣ ሰላም እብሎም፣ እንቋዕ ተመርዓኹም ገለ እብሎም እምበር፣ መጺኡ ከም መንእሰይ፣ ከም ወዲ 35 ገለስ፣ እታ ትመጽእ ገዛ ከምኡ ክብሉኻ ሲ፣ እንታይ ወኻርያ መጺኡ ተበልኻ፣ ሓይ ብዕድመ ወይ ዝኣረገ ጋውና መጺኡ ክብሉኻ። ሓንቲ ኣላ ኣጋጣሚታት ካሜራ ትብል ኣላ ሃና እንድያ፣ እታ ኩሉ ሻዕ ንገብራ። እስኪ ብሰሙን እዚ ዝሰኣልናያ ኣላ። እዛ ደርሆ ረእያ፣ ዝገርም ኮይኑ። ወዲ ጀበል ሕዛ እሞኒ። ናይ ብሓቂ። ኦኬ፣ እንታይ ኢኻ ትርኢ ዘለኻ ረእያ? ናይ ብሓቂ እዛ ደርሆ እዚኣስ ምእንቲ ደቃ ትገብሮ ዘላ ርኢኻ? እንታይ እያ ትፍሕትር ዘላ? እምኒ። ኣእማን። ኣእማን ወ። ዳርጋ ከውሒ እሞ በሎ። ከውሒ፣ ናይ ብሓቂ። ይገርም እኮ እዩ። ሕጂ ሲ ዓቢ ትምህርቲ እዩ። ወላዲት ሲ እሞ እንስሳ ኣእምሮ ዘይብላ ከምዚ ዝገበረት ሲ፣ ሕጂ ሲ ወላዲ ክንደየናይ ክቡር ከም ምዃኑ፣ ወላድስ ምእንቲ ነፍሱ ኣይኮነን ዝነብር፣ ምእንቲ ውላዱ ከም ዝነብር። ስለዚ ወላዲ ክተኸብር ሲ ግደ በዚኣ ከማን ትመዝን። ወላድስ ውላድካ ሲ ከኽብረካስ ግዴታ እዩ። ዋላ ንሕና ንበሎ፣ ወላዲትካ ኣዴኻ ሲ ክንዲ እቲ 9 ወርሒ ኣብ ከብዳ ዝረጋሕካ ኣይኮነን። ወላ እንተቐለ ገዛ እውን እንተገበርካላ፣ ክንዲ እቲ ኣይበዝሓን፣ ክንዲ እቲ ንሳ ዝገበረልካ ኣይከውንን። 9 ወርሒ ኣብ ከብዳ ረጊሕካያ፣ ንዓኻ ክትወልድ መሬትን ሰማይን ጸቢብዋ ኣውጺኣካ፣ ንዓኻ ሓርእኻን ሽንትኻን 3 ዓመት ኣብ ሕቖኣ ገይራ፣ እዚ ክትጠልም ከለኻ ክንደየናይ ኣራዊታዊ ኣተሓሳስባን ከቢድ እዩ። እዚ ናይ ብሓቂ ዘሕዝን እዩ። ግን ከምኡ ክትብል ከለኻ ከኣ እንታይ መስለካ ትምለስ ከኣ፣ እዚ ዘመን እዚ ናይ ዲጂታል ዘመን ብዙሕ እንታይ ከኣ ውላዳ ደርብያ ከኣ ትሰምዕ። ክንደየናይ ኣራዊት እያ ንሳ፣ እዛ ደርሆ ካብኣ ትሓይሽ ማለት እያ እታ ሰበይቲ እውን። እወ፣ ሓቂ? ብሓቂ። ሰይጣናዊ ኣደ እያ ኖ። ገሊአን ሕጂስ ኣብ ጫካ ገዲፈንኦ ኸዳ። ኣብ እሾኽ። ኣብ እሾኽ ገዲፈንኦ ኸዳ። ሕጂስ ካብዚ እንተኾነ ኢዳን እግራን ኣኪባ ስሩዕ ዝኾነ ውላድ ምደለየት። ካብ ኮነኸ ምንጣል ናይ ስጋኻሲ ክትድርቢ፣ እዚ ኸዓ ሓደጋ እዩ። ካልኣይ ነገር እንታይ ክንብል ንደሊ ኣለና? ኩሉ ሻዕ ኣብ ሶሳይቲ፣ ኣብ ከባቢና፣ ዋላ ኣብ ደረጃ ዓለም እውን ክህሉ ይኽእል። ኩሉ ሻዕ ቆልዓ ዝግብኦ ነገር፣ ዝግብኦ ብሃብቲ ኣይኮነን። ዝግብኦ እንታይ ማለት፣ ፍቕሪ ክረክብ ኣለዎ። ፍቕሪ ኣቦ፣ ፍቕሪ ኣደ። ስለዚ እንድሕር ከምዚ ዘይረክብ ኮይኑ እቲ ቆልዓ ፍርቂ ሰብ እዩ። ዋላ ዘራርቡ ቀልጢፉ ይኹሪ። ዝሕቑፍ ናይ ደይ ጸላኢ ሕብረተሰብ ይኸውን። ናይ ብልበ። ኣግረሲቭ። ወላ ኣግረሲቭ ስኢልካ፣ ዋይ ኣነ እዚ ሕብረተሰብ ተቐደመ ክተእምኖ ክትክእል ኣለካ። ጥዑያት ሰባት ክረኽቡ ኣለዎም። ኣይኮነን፣ በይንኻ ኣይኮንካን። ሓደ ኣካል ናይዚ ሕብረተሰብ ኢኻ። ገሊኦም ከኣ ብቃል ኪዳን ተወለድሉ ከም መፈስሒ ከኣ ዝወስድዎ ኣለዉ። እቲ ሓደጋ ከኣ ርአ። ሓውና ኢኻ፣ ወላ ሓደ ሰብ ዘይረኸቦ ኣይረኸብካን። ክንዲ ዝኾን ኣነ 10 ግዜ ማማ ተልዕለሉ ምእንቲ ማማ ስለ ዘይብሉ፣ ከምኡ ሕማማት ከኣ ኣሎ። ከም መፈስሒ ማማ ገርመለ፣ ባባ የብልካ እንድኻ ማማ። ሽዑ ማማ ኢኻ ትብል ንስኻ። ትጉሂ። ባባ ሽዑ ብንእሽተይ ከለኹ፣ ኣብ ምስኻ ምስ ኣቦኻ ኢልካ እዩ ዝብል። ባባ ምስ ባባ ክሳይ ከይና፣ ዓዲ ከይድና። እዚሲ ሕረር እዩ። ሕጂ እንታይ ማለት እየ? ኩሉ ሻዕሲ ኣብ ሕብረተሰብና ኹን ዝያዳ ንዓና ዝቐርበና ንነብረሉ ዘለና ሕብረተሰብ፣ ኣብ ካልእ ሕብረተሰብ እውን ጽቡቕ ንምነ። ሰብሲ ተሓቋቒፉ ክነብር እንድሕር ኮይኑ፣ ኩሉ ሻዕ ሓልዮት ዝብሎ ክህሉ ኣለዎ። ሓልዮትሲ ዝዓበየ እዩ። ንምሳሌ፣ ተበደለ ሓውካ፣ ተበደለ ሓውካ ማለት እዩ፣ ብኡ ዝሰኣነ። ምሳኻ ካብ ነበረስ ሓውካ እዩ። ተበደለ ሓውካሲ ከም ብዙሕ ዘሎ፣ ከም በይኑ ከም ዘይምዃኑ፣ ብዙሕ ሰብ ከምኡ ኢሉ ከም ዝዓቢ፣ ዝያዳ ሕልንኡ ከም ዝምለስ እምበር፣ መሊስካ ንዕኡ ክተቑስሎ፣ ገሊኡ ሰብሲ ንናብራ ከም መጃሃሪ ዝገብሮ ኣሎ። ጌጋ፣ ናብራኻ ዝወስደልካ የለን። ግን እቲ ዝሰኣነ፣ ወላዲ ዝሰኣነ፣ ዓቕምታት ናይ ክእለት ዝሰኣነ፣ ኩሉ ሓደ እዩ። ከምዚ ከማኹም ሕጂ ለባማት ናይ ብልበ እንታይ ይብሉኻ ሕጂ ርኢኻ? ናብራ ጽቡቕ። እንታይ ኣብ መጨረስታ ሰብ ሰብ እዩ። ንምንታይ ይብሉኻ? ንስኻስ ምሳና ኢኻ ማለቶም እዮም። ይዕርዩኻ ኣለዉ። ካብቲ ዝህቡኻ ገንዘብ፣ ኖ፣ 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 መሽም ኣካል፣ እቲ ናይ ትምህርቲ ብስለት እንድዩ። ሰብ እኮ መጨረስታ ሰብ እዩ። ወላ ሓደ ቀደም ምናልባት ይብሉ ከመረ። እንታይ ከም መዓራርይዎ ነቲ ዘኽታም ከይሓምም። ቀደም ከማን ንሕና ኣቦታትና ስለ ዝነፍዑ እምበር፣ ናይ ቀደም ኣቦታትና ምናልባት ዝበልዕዎ ሰኒዖም ኣብ በረኻ ቅመጡ ነይሮም። ድሕሪ ኢልካ፣ ሕጂስ ትውፈ ኣለኻ። ከምኡ ኮይንካ ዘይኮንካስ ንምንታይ ትወድስ? ወይለይ በይነይ እባ ኣይኮንኩን ንኻ ይብል። ኣለዉ ኸኣ ዘቑስሉኻ። እስከ ከመይ ኢሎም? ባባ፣ ባባ፣ ሽዑ ሪኦም ኣለኻ፣ ምስ ሓወቦይ ከይደ ይነግረካ እዩ በብሓደ። እታ ንእሽተይ ሓወቦይ፣ እታ ዓቢ ሓወቦይ፣ ንስኻ ሓወቦኻ ኣይትፈልጦን። ሕር ደኣ በል እምበር፣ ንሕና ብኹሉ ኢና። ሽዑ ከመይ ተብል ኣፍካ ሽዑ? እንቃዕ ኢኻ ተተንፍስ። ወይ ሰምዓካ ኣሎ። እታ ዑፍ ንሱ ኣሐጒሳቶ ኣላ። ንሱ ከምኡ ዝብል ዘሎ ስለ ዘሐጎሶ ናይ ኣቦኡ ኣይኮነን። ምሽ ኣለዉ ገሊኦም ምስ ሃብተሙ፣ በቲ ሃብቶም ክንዲ ዝኾርዑስ፣ ነቲ ዘይሃብተመ ክሕርቁ ዘህብትሙ ኣለዉ። ከምኡ ኣለዉ እኮ። ኣብ ባጽዕ ዝገበሮ ገለመለ ንስኻ ምን ላምባ ስኢና ኢልካ ምሽ ትዛረብ? እወ። ትማልሲ ላምባ ስኢናስ ወዲ ሓትነይ ከይድና ኣብ ገዛ ስኢና ይምሰል፣ ምሽ ክትሕት እዩ ዝግብኦ? እወ። ጥወል ናይ ላዕሊ ዝዛረብ። ከመይ ይብል? ማ፣ ዋዳ ባጽዕ ከይድና? መጀመርያ ኣበይ ኣቲና መሰካ? ንስኻ እንታይ ተዛሪብካ? ናይ ላምባ። ናይ ላምባ። ሕጂስ ምስ ላምባ ተኣሳሰረ ክዛረብ። እወ፣ ሓቅኻ ላምባ ሳይኒ እንዲ። ንሕና ከማን ብቐዳማይ ጋዝ ስኢና። ወይለይ ደሓን እባ ኢና። ብሓንሳብ። ወላ ይኹን። ምእንቲ እቲ ህይወት ክምለስ። ወይለይ በይነይ እባ ኣይኮንኩን። እቲ ግን እንታይ ይብሎ ኣሎ? ግደፎ ላምባ ማለት እዩ። ክሕሮ እኮ እዩ ተስሒዙ ዘሎ። ላምባ፣ ናይ ላምባ፣ ንዓኹም እዚ ናይ ብሓቂ ዓለም ንበይንኹም እያ ጨፋሊቓኩም ወረ ብሉኻ። እንታይ ተጨፍሊቕካ ክትነብረሎም ኢሎም። ማከ፣ ስማዕ እስከ፣ ማሳዋ እዛ ራፎር ናይ ጓል ሓትነይ መሊእና ከይድና፣ 30,000 ኣብ ጅባይ ነይረን ገለመታት፣ ገና ዳሕራይ ርእሱ ከምዚ እዩ ዝገብሮ። እዋ። ላይ ከምዚ ምስ ገበርና ርኢኻ ኣለኻ። ቃ ግደፍ፣ ሕረረለይ እኮ እዩ። ንሱ ኸዓ እንቃዕ ኣይተንፍስቲ። ወለይ ዓለም ባ ከምዚ ክትገብር ዘላ፣ ንዓና ላምባ ከሊእኽናስ፣ ነዚኦም ከም ዝተብል እዮም። ተቃጽሎ። የምኪን መስቱ ዘየድሊ መስተ ሰቲ፣ ንስኻ ኢኻ ሓጢኣተኛ። በቲ ዝሃበካ ጸጋ ሃበኒ በለካ ንሱ። ኩልና ሓደ ኢና ኢልካ፣ ላምባ ስኢንኩም፣ ንሕና እውን ጋዝ ስኢንና። እዚ የተማረ ይግደለኝ ዝበሃል እዚ እዩ። ዝተማሃረ ሰብ ወላ ተፈሪድካ ጋና ኢኻ፣ ይምሕሩኻ ኾኑ። ግን ዘይተማሃረ 10 ግዜ ውጽኣት ከም ጽባሕ ክትሕነቕ ኢኻ፣ እታ ገመድካ ትስራሕ ኣላ እዩ ዝብለካ። ሕጂ ሓንቆ ኣሎ ንዑ ማለት እኮ እዩ። ላምባ ስኢንና እናበሎሲ፣ ማኬ ባጽዕ ከይድና ወገን መላ ዓሳታት፣ እቲ ዓሳ ቅድም ዘምጽኦ ኣይንደሊና፣ ኪዱ ሓምቢስኩም ኣምጽኡ ኢልናዮም። 3,000 መቖሽሽ በየገር። ሕጂ 3,000 ናይ ላምባ ክንደይ እዩ? ናይ 3 ዓመት ናይ ላምባ ነገሮና። ከምኡ ኢሉ እዚ መዓስ ኮይኑ? ሕር ደኣ በል እምበር ገዲፍናኩም ሃብቲምና ኢና። እዚ ሕጂ ሕልና ኣይኮነን። ይሄ ከም ሕልና። ሕጂ ሲ እንታይ ማለት እየ? ኩሉ ሻዕ ንሕና እዚ ናይ ሓድሽ ዓመት ዘረባ እንድዩ። ኩሉ ሻዕ ኣሕዋት ኮይንና ተሓባቢርና ናብራና ዝወስደልና የለን። ርኹብ ብርኽበቱ፣ ስኡን ብፍልጠቱ፣ ቀሺ ብእምነቱ፣ ሸኽና ብድዕኡ ኮይንና ተሓባቢርና ተመሳጊንና እንተነበርና ንዓና ጥዑም፣ ንደቂ ደቅና ጥዑም። ሕጂ ሲ ከምዚ ዓይነት ባህርያት ተልገስና ይሓይሽ። ንጸሪ፣ ንሕጸብ ግቡእ እዩ። እዚ ትዕቢት ኣይኮነን። ሰብ ክኾርዕ ኣለዎ፣ ክሕጸብ፣ ክጸሪ፣ ጽብቕቲ ማኪና ክገዝእ፣ ጽብቕቲ ማኪና ዘይገዝእኻ ይምነ። ሓቂ ዶ? ግን መጺኻ ሱቕ ኢልካ ብሃብትኻ ንሰብ ክትሕርቕ፣ ረእዩኒ፣ ምስ ሃብተምካ፣ እቲ ሃብትኻ መሳርሒ ጌርካ ንሰብ ጨፋሊቕካ ንዘይረኸበ 10 ግዜ፣ ብቐዳማይ በጊዕ ገዚእና ኣብ ናይ 3,000 ሃሪምሃና ኣብ ክድር ድሕሪኣ ምስ ጎና ኣቦይ ግደፍዋ በቃ ዝረኸበ ርከባ ገለ ኢሉና ገለ ክትብሎም ከለኻሲ እንታይ ትብሎም ኣላ? 3,000 ስንድርቢ ኣለና። ሕጂ ከምኡ ትብል ዘለኻ ክትዕሪ ወይ ገለ ክሓስበሉ እኮ ኣይኮን። ሕር ኣበሉ እምበር ብገንዘብ ንጻወት ኣለና ማለት እዩ። ስቕ ዘይትብል፣ ስቕ ዘይትብል። ያኺ በጊዕ ኣፉ ሓኪሞም ዘእትዉ ጭዋታት ኣለዉ። ዳርጋ ዝሃቡኻ እዮም። ገሊኦም ንዓ ይብልዎ። ካብ ገዛ ሓምሊ ዘየእተኻ። ሕር ኣበሉ እምበር ማለት እዩ። ኩሉ ሻዕሲ ሕልና እዩ ንወዲ ሰብ ዘንብር ማለት እዩ። ሃብቲ ካልእ እንድዩ፣ ዝዓበየ ሃብቲ ብልብና ስለ ዝኾነ፣ ዓቢ ሃብቲ ክበና እንድሕር ኮይኑ፣ ቀዳማይ ነገር እንታይ ክወንበና፣ ዊፋቅ ይብልዎ ብዓረብ፣ ምውህሃድ ክህልወና ኣለዎ። ምውህሃድ ማለት እንታይ? ርኹብ ብርኽበቱ፣ ስእነት ብስእነቱ፣ ምሁር ብትምህርቱ፣ ጻድቕ ብግብሩ ኮይንና፣ ተሓባቢርና፣ ተፋቒርና እንተነበርና፣ ከምዚ ንሰምዖ ዘለና ክንሰምዕ ኣይንኽእልን ኢና ማለት እየ። እዚ ዝዓበየ ምኽሪ እዩ። ሕጂ ንሕና ከይድና ኣብ ጀርመን ክንዕሪ ገለ፣ እዚ ዝሰማዕናዮ ለምቀነ ናይ ብሓቂ ልብና ቶግ ኢሉ ሓዚንና። ናይ ብሓቂ ኣንኳይ ምሳኻ ቋንቋኻ፣ ልምድኻ ዘለዎ፣ ባህልኻ ዘለዎ ሲ፣ ወላ ኣብ ላቲን ኣሜሪካ ዘይትፈልጦም ከምኡ ኮይኖም እንተኢሎምኻስ ትጉይ፣ ከም ሰብ መጠን ሰብ እንድዮም እሶም ኣሕዋትና። ወላ ኣብ ጊኒ ይኹን ወላ ኣብ ሓደ ሓውካ ኣብዚ ዝነበረ ምሳኻ ከምዚ ኢሉ ተቐቲሉ ክብሉኻ ከለዉ ሲ ብጣዕሚ እዩ ዘሕዝነካ። ሕጂ እንታይ ማለት እየ? ኩሉ ሻዕ ሲ መሰረት ዘይምጥዓይ እዩ። ንዝኾነ ወላ ንሕና ወላ እንዳማትና ቀቲሉ ዘሎ መሰረት ከጥዕ ኣለዎ። ቆልዓ ጽቡቕ ክዓቢ ኣለዎ። ቆልዓ ስእነትን ርኽበትን ትርጉሙ ፈሊጡ ዓርክቡኡ ኮይኑ ክዓቢ ኣለዎ። ሕብረተሰብና ተዓርዩ ክነብር ዝብል ምኽሪ ክህብ። ንሕና መሰረትና ክዕረ ክኽእል ኣለዎ። ሰብሲ ካብ ወንጀላት ክርሕቕ እንድሕር ኮይኑሲ ክፋቐር ክወሃሃድ ክኽእል ኣለዎ። ፍቕሪ ድማ ኣብ መንጎ ስኡንን ኣብ መንጎ ርኹብን፣ ንስኡን ኣይትገብረሉን ኢኻ፣ ንርኹብ እውን ኣይትሕድጎን ኢኻ። ስኡን እውን ብስእነቱ ይኾርዕ እዩ። ምኽንያቱ ጽፉፍ ናብራ እንድሕር ዝነብር ኮይኑ ስእነት ኣይጽላእን እዩ። ዝጽላእ ጥምየት እዩ እምበር ስእነት ዘሎ ኣብ ዓለም እዩ። ስለዚስ ኩሉ ሻዕሲ እቲ ናህና ክላስ ብምትሕፍፋርን ብምክብባርን እንተሓዝናዮ ዝበለጸ እዩ። ጽቡቕ፣ ጽቡቕ ምኽሪ፣ ዓቢ ምኽሪ እዩ እዚ፣ ዋጋ ዘለዎ እዩ። ኣብ ናይ ሓድሽ ዓመት ጥቕስ ኣቢለልካ ነይረ ዓንተወይ፣ 2022 ድሮ እታ ዓመታትሲ፣ ሓደ እንታይ ይብል ሲ፣ ሓድሽ ዓመት ክኣቱ ከሎስ ቅድሚ ምምርዓወይ ይብል። ርሑስ ዓመት ይግበረልና ትብል ደርፊ ኣላ። እወ። እዛ ደርፊ እዚኣ ክሰምዕ ከለኹሲ ልበይ ትሃርም ነይራ ኢሉ። እወ። ሕጂ ኸዓ ሓድሽ ዓመት መጺኡ ከይተመርዓኹ፣ ሕጂ ኸዓ ሓድሽ ዓመት ኮይኑ እናበልኩስ ይጭነቕ ነይረ ኢሉ። እወ። ሕጂ ግን ምስኣ ደርፍ ኣለኹ ኢሉ። እወ፣ ጽቡቕ። ሕጂ ንስኻ ኸ ሕጂ ወዲ ጀበሊ፣ ሓድሽ ዓመት ከመይ እዩ? እንታይ እዩ ትርጉም ዝበካ ንዓኻ? እንታይ እዩ ኣብ ህይወትካ? ኣነ ከም ኣነ መጠን መቸም ኣነ እንታይ ብል መሲልኳ፣ ሓድሽ ዓመት ከም ልሙድ እዩ እምበር፣ ሶኒ ከይዳ ሶኒ መጺኣ ማለት እዩ። እወ። ዕለት እዩ ዝቕየር እምበር ወላ ሓደ። ሓድሽ ዓመት ንስኻ ዝኾነ ግዜሲ ክትሰርሓሉ ክትፍትን ኣለካ። ግድን ኣይኮነን። ግድን ኣይኮነን፣ ዓመታት ኣይኮነን ንዓኻ ቀይረካ ዝኽእል፣ ንዓኻ ቀይረካ ዝኽእል ኣተሓሳስባን ስራሕን ናህካ መደባት እዩ እምበር፣ ዓመት መጺኡ ዓመት ከይዱ ስቕ ኢልካ ትሪኦ ትጥምቶ፣ ስቕ ኢልካ ብደርፊ ገለመለ ተሕልፎ እንድሕር ኮይኑ፣ እሱ ዘይኮነ መደባትካ ዐሪኻ፣ ምናልባት ነቲ ዓመታት ዘገድሰካ እንተኾይኑ ማለት እዩ። ዓመት ኣየገድስን እዩ። ዘገድስ ኣብ ዝኾነ ግዜን ኣብ ዝኾነ ኩነታትን ስራሕኻ ኣመሓይሽካ ኣብ ዓለም ንኽትነብር እዩ እምበር፣ ስቕ ኢልካ ዓመት መጺኣ ዓመት ከይዳ ሳዕሳዕኹ ኣምሰኹ ገለመለ እቲ ማለተይሲ ብዙሕ ኣገዳሲ ኣይኮነን። ልሙድ ኮይኑ ስለ ዝመጸ እዩ እምበር፣ መጀመርያ ግዜ ዓመት መጺኡ ዓመት ከይዱ ንስኻ እንታይ ሰሪሐ ኢልካ ክትሓስብ ክትክእል ኣለካ። ኣብ ሰሙን እንታይ ሰሪሐ ኢልካ ክትሓስብ፣ ንሳ እታ ትማሊ እንታይ ገይረ፣ ሎሚ ኸ ጽባሕ ከ እንታይ ክገብር እየ እንተበልካ እዩ እምበር፣ ዓመት ከይዱ ዓመት መጸ ደኣ ንዘይረብሑ ሰባት ወላ ሓደ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ርሑስ በዓል ልደትን ሓድሽ ዓመትን ንምነየልኩም። ንቕጽል ኣለና ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ። መበል 16 ክፋል ዕላል ምስ ወዲ ጀበሊ ኢና ነካይድ ዘሎና። እሞ ወዲ ጀበሊ ክንቅጽል። ሕራይ። ሕራይ፣ እንታይ ኣሎ? ብፍላይ ኣብ ዝሓለፈ እዋን ኣብ ደገ ዘለዉ ኣሕዋትና ምናልባት ከስተውዕሉሉ ወይ ከቕልቡሉ ኢልና ከም ርእይቶ ከነቕርብ ቀኒና ኣለና። ብዙሓት እውን ፈትዮሞ ኣለዉ። እወ። እስከ ቅድሚ ናብቲ ምቕጻልና ብወገንካ ፍሉይ እንታይ ኣሎ ዝተቐበልካዮ? ፍሉይ። ኖ፣ ብዙሓት ኣሕዋትና ኣለዉ ንመንእሰያት ዝኸውን ወይ ከዓ ኣብ መንጎ እቲ ዝበለጸ እቲ ኣብ መንጎ ሓዳርን ዘሎ ቅድም ገሊጽናዮ እንዲና። እወ። ብዛዕባ ናይ ቆልዑ እንድሕር ኮይኑ፣ ናይ ቆልዑ እቲ ቀዳማይ ወሳኒ፣ እቲ ቀዳማይ ወሳኒ ይብል ኣነ። ርእይቶ እዩ እዚ እውን። እወ። ግበርዎ ማለት ኣይኮነን። ቀዳማይ መሰረት ናይ ቆልዓ ኣቦኡን ኣዲኡን ክጥዕዩ ኣለዎም። እዚኣ እታ the main point። ብፍላይ ሕጂ ኣብ ደገ ነዚ ኣብ ደገ ሃሉ ወላ ኣብ ዓድና ሃሉ። ብፍላይ the main point። ሕጂ ነቶም ናይ ደገ፣ ነቶም ናይ ደገ እንዲና ክንገልጽ፣ መጀመርያ ግዜ ንሶም ካብ ባህሎምን ካብ ልምዶምን ስለ ዝረሓቑ ናብ ባህሊ፣ ሕጂ ናይ ዝኾነ ባህሊ እውን ክንዛረብ ንኽእል ኢና። ካብ ባህሎምን ካብ ልምዶምን ርሒቖም ስለ ዘለዉ፣ ባህልን ልምድን ስለ ዘለዎም ኣብዚ ንባህሎምን ልምዶምን ብጥንቃቐ ሒዞም፣ ንሕና ከምዚ ዓዲ እዩ ዝብጽሓና፣ ኣብዚ ስለ ተወለድኩም እዩ፣ ከምዚ እዩ ባህልና፣ ኣብ ዓድና ከምዚ ኣይቅቡልን እዩ እናበሉ ከይደኸሙ ብንእሽቶኦም ከለዉ፣ ኖ፣ ሕጂ ሕብረተሰብ ጸሊኦም ማለት ኣይኮነን። ኤይ፣ ዝወደይ፣ ከምኣ ጌጋ፣ ዋላ በቲ ቋንቋ ዝዓበይሉ ገይሮም፣ እዚኣ ሮንግ እያ፣ ዋላ ብቋንቋ ጀርመን ይኹን፣ ዋላ ብቋንቋ ኖርወይ ይኹን፣ እዚኣ ጌጋ እያ ኣብ ዓድና። ኣብ ዓድና። እወ፣ ኣብ ዓድና ጌጋ እያ ዝወደይ። እዚኣ ከምዚኣ ጌርካ ትሕዛ። ንሕና ኣብዚ ክንመሃርን ክንፈልጥን ኢና መጺና እምበር፣ ዘኹርዓና ባህሊ ኣለና ኢልካ ብንእሽቱ፣ ብንእሽቱ፣ ብልምልሙ እንዳሃብካ። ግን ስራሕ ዝግድሰካ፣ ናብራ ዝግድሰካ፣ ደድሕሪ ገንዘብ ትጎይ እንድሕር ኮይንካ፣ the main ስድራ ቤት ክትተክል ስለ ዝኾንካ፣ ቅድሚ ነፍስኻ እውን፣ ብርካ ኣሪግካ ስለ ዝኾንካ፣ ቅድሚ ነፍስኻ ንዓኻ ከኹርዓካ ዝኽእል ውላድካ ስለ ዝኾነ፣ ኣብዚ ተምጽኦ ንውላድካ ብጥንቃቐ ልክዕ ከምቲ ስራሕ ክትሕዞ ኣለካ፣ ከየዕረፍካ፣ ንዓ እንታይ ተማሂርካ? ከምዚ ከምዚ፣ ብቋንቋና ከምዚ እዩ ዝበሃል። እዚኣ እንታይ ናር ዝወደይ ከምዚ እዩ፣ ጽባሕ ንግሆ ናብኡ ክንከይድ ኢና፣ ሕብርና ዝመስሉ ንሶም እዮም፣ ጨጉርና ዝመስሉ ንሶም እዮም፣ ባህልና ንሶም እዮም እናበልካ ተገዲስካ ክትሕዞ ክትክእል ኣለካ። ምስ ዓበየ እውን ኣይኮነን። እዚኣ ክንጥንቀቐላ ዘለና። እወ። ምስ ዓበየ ይገብረልካን እዩ። ብኻልኣት ስለ ተሰብከ። ግን እታ ኣገዳሲት ኢልና ንሕና ብናህና ርድኢት፣ ብናህና ርድኢት ማለት እዩ። ኣገዳሲ ቆልዓ ብልምላሚኡ ዓርክኻ ጌርካ ከም ፈታዊ፣ ንሕና እከለ ዘመድና እዩ፣ ከምዚ እዩ ባህልና፣ ዓድና ከምዚ እዩ። ውዒልና ሓዲርና እውን ንዓድና ስለ ንኸይድ ዝወደይ፣ ምሉእ ብምሉኡ ፍልጠት ደኣ ውሰድ ካብዚ ዓዲ እምበር ባህሊ ናህና ኣለና። እቲ ፍልጠት እውን ዘድሊ ፍልጠት ውሰድ፣ ናብ ዓድና ዝጠቅም ኢልካ ብጥንቃቐ ካብ ወዲ 5 ዓመት፣ እመነኒ። እወ። ዋላ ሰብ ጽሉል ይበልካ። ምሻሉ ገለ ዝብሉ ምሻሉ ኣይኮነን። ቆልዓ ስለ ዝዓቢ ተቐዳዲሙ ናይ ዓበይትን ባህሉን እንድሕር ፈሊጡ ብንእሽቱ ኪድ እንታይ ኣፍሊጡካ ትብሎ እንድሕር ኮ፣ ኪድ ባዕሉ ፈልጥ ተኢልካ ማዕረታ ባዕሉ ፈልጥን ኪድ ባዕሉ ፈልጥ ዝብል ከምኣ እዩ ዝወጽእ። ስለዚ ንቆልዓ ተገዳስነት ክንህቦ ኣለና። ጥራይ ምግቢ ኣይኮነን ዘድልዮ። ምግቢ ክበልዕ ክሰቲ ኣለዎ። ካልኣይ ነገር መን እዩ ንሱ ክፈልጥ ኣለዎ። ንስኻ ከምዚ ኢኻ፣ ማንነትካስ ከምዚ እዩ። እወ ገዲፍናካ ዘለና ተሰዲድና ሽግር ስለ ዘሎ ኣብ ዓድና መጺና ወይ ድማ ውግእ ስለ ዝነበረ ስለ ዝመጸና እምበር ንሕና ሕብረተሰብ ኣለና፣ ዓዲ ኣለና፣ ሶሳይቲ ኣለና፣ ገለ ኣለና። ጽባሕ ንግሆ ድማ ውዒልና ሓዲርና ንኣብ ሕጂ እቲ ቆልዓ ለሚድዎ ስለ ዝጸንሕ ፍቕሪ ስድራ ቤትን ፍቕሪ ሶሳይትን የሕድር። ሶ ኢልካ ከምዚ ብሸለውሎ ደሓን ጥራይ ይመሃረልና፣ ደሓን ጥራይ ይመሃረልና ኢልካ ምናልባት ናይተን ካምፓኒታት ናይ ኤውሮጳ ኣገልጋሊ ኮይኑ ይተርፍ ማለት እዩ። ገለ ሒዞሞም ዝመጹ ኣለዉ፣ ብፍላይ ሕጂ ምስዚ ናይ ኮቪድ ስለ ዝኾነ፣ እዋ። ንኹሉ ብግምት ኣእቲኻ ግድን ኣይትብልን። ቀጻሊ ደቆም ሒዞም ዝመጹ ኣለዉ። እዋ። ገሊኦም ከኣ ፍጹም ንሶም ጥራይ ከኣ ዝመጹ ኣለዉ፣ ስሕት ኢሎም ደቆም ከይሓዙ ዝመጹ። እታ መይን ንሕና ንብላ ዘለና፣ እታ ቀዳመይቲ ነጥቢ፣ ቆልዓ ብቆልዕኡ ብንእስነቱ ካይነዓቕካ ከም ዓርክኻ ጌርካ ባህሉ እንድሕር ዘየረዲእካዮ ትርጉም የብሉ ዝብል እምነት ኣለና። ልክዕ። ብርክ ብንእሽቱ እዩ ዝበቁል። ቆልዓ ብንእሱ ቆርበት ብርሑሱ እዩ። ደሓን ኣብዚ መጺኡ እውን ምናልባት ንሱ ብደረጃ ስልጣነ ኣይኮነን ዝሓስብ። ምዕባለን ስልጣነን ይፈላለ ይመስለኒ። ስልጣነ መሰረት ባህሊ፣ ልምዲ፣ ቋንቋ፣ ስምዒት፣ ኣረኣእያ፣ ድልየት ናይ ሓደ ሕብረተሰብ ናህካ መለለዪ ዘለካ እዚ ስልጣኔኻ እዩ። ምዕባለ ጥራይ ዝርኢ እንድሕር ኮይኑ ግን ብቁጠባን ብገለን እዚ ሃገርና ስለ ዘይመዓለ ብዓይኒ ምዕባለ ስለ ዝሪኦ ነዚ ዓዲ እውን ይንዕቆ እዩ ቅድም ስለ ዘይተመኽረ። መሊሱ ይጸልኦ። ግን ተመልሚሉ ክዓቢ ኣለዎ። ንሕና ባህሊ ኣለና፣ ስልጣነ ኣለና፣ ዓዲ ኣለና። ኣብ ዓድና ክንድዚ ሰባት ኣለውና፣ ከም መታሕት ዝበሃል ኣለና፣ ቆላማ ኣለና፣ ከምዚ ንፋስ ናይ ዓድና፣ ባህልና ከምዚ እዩ፣ ታሪኽ ኣብ ኣሎ ዓድና፣ ብዓቢኡ። ኣብ ታሪኽ ኣለና፣ ኣብ ዓድና ከምዚ ነውሪ እዩ። ያ ንሱ ባዕሉ ታሪኽ እንድዩ። ከምዚ ምግባር ሕጂ እዚ ትገብሮ ዘለኻ ኣብ ዓድና፣ ኣብ ባህልና ቅቡል ኣይኮነን ዝወደይ። ብንእሽቶ ከሎ፣ ማማ፣ ባባ እናበለ፣ እዚኣ ሒዝካዮ ኢኻ ትመጽእ። እወ፣ ሒዝካዮ ትመጽእ፣ እዚ ረእዮ፣ እዚ ባህልና እዩ፣ እዚ ሕብርና እዩ፣ እዚ ዓሌትና ትብሎ። ምኽንያቱ እንታይ ትደሊ ኣለኻ ማለት እዩ? እቲ ቆልዓ መጺኡ ብዚ ምስ ሽመይ ትብል፣ እታ ሽምካ ኩሉ ሓላፊ እንድዩ፣ እታ ሽምካ ክትተርፍ ነቲ ቆልዓ ከምኡ ትገብሮ ኣላ። ግን ከም ምዕባይ ይዕበ እንድሕር ኢልካ፣ ወይ ጎደና የጥፍኦ፣ ወይ ጎደና የልምዖ፣ ኣብ መጨረስታ መሳርሒ ናይተን ካምፓኒታት ናይ ኤውሮጳ ኮይኑ፣ ኣነ ኤርትራዊ ኣይኮንኩን ዝብለሉ ደረጃ እውን ንበጽሕ። ምኽንያቱ ልምዲ ባህሊ፣ ንሳቶም ከኣ ማንነትካ ንኽትሕዝ ኣይኮነን ኣምጺኦምኻ ዘለዉ። ናቶም መሳርሒ ኮይንካ፣ ኣገልጋሊ ኮይንካ፣ ካምፓኒታቶም ንኽተዕብየሎም እዩ። ጽቡቕ ኣለኻ ወዲ ጀበሊ። እዚኣ ትብላ ዘለኻስ ኣብዚ ሰሙን እዚ ዘጋጠመትኒ ኣላ። ሓደ ካብ ደገ ዝመጸ ዳርጋ 4-5 ዓመት ገይሩ ኣሎ። እዋ። ሕጅስ ንዕልል ነርና። እንታይ ኢሉኒ? ኣብዚ እየ መጽየ ዘለኹ ሕጂ ጠርኒፈ ኢሉ። በቃ ኩሉ ናይ ደገ ነገር ብወደይ ዝጅምረኒ ጸገም ኢሉ ብደገ። መድናኝ። ኣጸሊሉኒ ወደይ ኢሉ። እዋ። ስለዚ ኣብዚ መጽየ ኣለኹ ቆልዓ ሒዙ እየ ርእየ መዋል ህጻናት ቆልዓ። ንሱ እዋ። ሕጂ ዓቢ እዩ። እዋ። ኣነ ውላዱ ከማን ይመስለኒ ኣይነበረን እቲ ቆልዓ። እዋ። ንሄለና እካ ሕጂ ከም ብሓድሽ ንጅምር ኣለና ኢሉ። እዋ። ኣብ ደገ ግን ወደይ ኣጸሊሉኒ ኢሉ። ዝኣኸለ እዩ። በቃ ብኹሉ መትሓዚ ስኢነሉ ኢሉ። እዋ። ኣብዚኣ መጽየ ኣብዛ ዓደይ ኢሉ። እታ ዝበልናዮ እንዲ ያ። ንሱ እዩ በዲልዎ፣ እቲ ቆልዓ ኣይበደሎን። ኩሉ ሻዕ ንቆልዓ ልክዕ ከምቲ ሕቖኻ ተሴርካ ኣብኡ ትሰርሖ፣ ልብኻ ቶክ ክሳዕ ዝብል ከኣ ክትመኽሮ ኣለካ። ወላ ተሲእኻ፣ ከማን ተኽለ እናበልካ፣ ብቋንቋ መሊኽካ፣ በቲ ቋንቋ እናተረኽካ፣ እዚ ከምዚ እዩ፣ ባህልና ሓዝ ወደይ፣ ኣይትዓሹ፣ ተመለስቲ ኢና፣ ንሕና ክቡራት ኢና፣ ከምዞም ጸዓዱ ኣብ ዓድና ንሕና ከኣ ክብረት ኣለና ክትብል ኣለካ። ሶ ኢልካ እንተፈኒኻዮ ግን፣ ቀዳማይ ነገር ጸዓዱ ናቶም ሜላ ክንጸልኦም እውን የብልናን። ናቶም ሲስተም እዩ። እወ። ንሳቶም እንታይ ይርከብ? ዶሚኔት ሓንጎልካ ሲገዝእዎ እዮም። ንኻልእ ኣህዛብ ከም ድሑር፣ ከምኡ ገይሮም ይገልጽዎ። ንምንታይ ደኣ? ኩሉ ሻዕ ናቶም ምልኪ። ከምዚ ሲስተም ወላ ብደረጃ ናይ ዓድና እኳ ኣላ ሕጂ ገለ መለ። ከምዚ ንዕኡ ክተምልኽ ገለ መለታት፣ ክላእ እዚ ጫማ እዚ ገለ ምሽ ይብሉኻ። ከምኡ ከኣ ኣለዎም ንሳቶም ብኻልእ ደረጃታት። ክላእ እዚ ጫማ እዚ፣ ክላእ እዚ፣ ከምዚ ክዳን ጫማ እዚ ይብለካ። ሕጂ እንታይ ይገብረካ ኣሎ? ብደረጅኡ። ንስኻስ ብዙሕ ዘይትፈልጥ፣ እቲ ፍልጠታት ምሳይ እዩ። እሶም ከዓ ከምኡ እዮም። ብኻልእ ደረጃ ግን ወላ ብስርዓት ሕጎም ይኸውን። ምኽንያቱ እቲ ብኡ ዘሎ ኣፍሪቃዊ ይኹን ወላ እቲ ኣብኡ ካብ ላቲን ኣሜሪካ ዝመፀ ነፍሱ ትሒቱ ንዕኦም ኣኽቢሩ ንዖም ኣገልጋሊ ኮይኑ ንኽነብር ከምኡ ዝብል ይህልዎም። ከምዚ ብዛ ዓዲ ዝገብሩ ናብ ሹቕ ምሻ ኣለዉ ውሕድ ኣብ ናይ ናብራ ገለ ወገና ሕጂ ገለ ስራሕ እንተጀሚርካ ክላ ዘይዓቕምኻ ብልኻ ደቂቕ እኮ እዩ። ኮሚደረ ምሻ ዘይዓቕምኻ ብልኻ እንታይ ደኣ እሞ ዓቕሚ ይኸውን እዩ ደኣ ወክሓልፈልካ ዘይደልዩ እንድዮም። ኮሚደረ ገለ ኮሚደረ ምገዛእኹ እኮ 300 ኪሎ ዓቕምኻ እዩ ዝብልዋ። እንታይ ድዩ? ኩሉ ሻዕ ንስኻ ከምቲ ንሶም ትደልዮም ክኾኑ ዘሎ ንኣሽቱ ከ ኣለውና ካብ ባባና ብደረጃ ዓድና ንሶም ከ ብደረጃ መንግስቶምን ብደረጃ ናቶም ሕብረተሰብ እቲ ብኡ ዘሎ ህዝቢ ከመይ ጌርካ ከም ትሕዞ ናቶም መፅናዕቲ ኣለዎም። ንዕኡ ድሂልካ ታሪኹ ከም ዘይዝክር፣ ባህሉ ከም ዘይዝክር፣ እቶም ኣብኡ ዘለዉ ጸለምቲ ዝወለድዎም ኣገልጋሊ ኮይኑ ዓዱ ከም ዝጸልእ ወረ ገብሮስ ብሲስተም ወላ ደርፉ እናርኣዩ ገለ መለ እናርኣዩ ገለ ገለ መሳምቻ ኣለካ እናረስዑ ገለ ሽዑ ዓዱ ልክዕ ከም ዝጉዕ በርበረ ዝመረካ ኣይተርእዩን ወረብል ኣብ ወፃኢ ኮይኑ ዘዕብቦ ሓያል ኣቦ ክኸውን ኣለዎ። ኣብዚ ማናቸው እውን የዕብየካ እዩ። በርከ ሕብረተሰብ ይሕግዞ እዩ። ኣብኡ ከይድካ ጥዑያት ቆልዑ ክትወልድ ባዕልኻ ንገዛእ ርእስኻ ሓያል ናይ ባህልን ናይ ልምድን ሓያል ናይ ሃገራዊ ድልየትን ሓያል ናይ ስድራ ቤት ፍቕሪ ክህልወካ ኣለዎ። ንሕና እኳ እንታይ መሲልካ መቕፃዕቲ እኮ ወላ ንሕና ከማን ዝጨው ዘብል መቕፃዕቲ እኮ ኣይንደልዮን ኢና። ንሕና ከማን ሕማቕ እኮ እዩ ንሰብ ክሰብሮ፣ ሞራሉ ክሰብሮ፣ ልቡ ክሰብሮ ዘይኮነ ቆልዓ ክትቀፅዖ ከለኻ ኣብዚ ሕብረተሰብና ድሕሪ ሰለስተ ግዜ ምስ ተዛርብካ ወላ ብሃገረሰብ ሰብ ስኢሉ እዩ ዘኽፍኦ ዘሎ እምበር ስኢሉ ሓንጎሉ ተደናገሮ ገለ ሕማቕ ኣተሃራርማ ዝሃርም እምበር እቲ ስሩዕ ሰብ እኮ መጀመርያ ይነግር እዩ። እዚኣ ዝገበርካያ ጌጋ እያ ዝወደይ ካይተሕፍረኒ ሓደ ካልኣይ መዓልቲ በጃኻ ኢለካ ክንበኣስ ኢና። ሳልሳይ መዓልቲ ኣብዚ ውቃዕ ትወቕዖ እንታይ ደለዎ እዩ? ምኽንያቱ ስለ ዝብፅሓካ ጠፍ ተብሎ ስዲ ኣበይ ድዩ ነበረ ወዲ ሰበይቲ እዩ ከምዚ ጌርካ ክተዋርደኒ ባባ እንታይ ዶ ገይረ እግር እዚ ሕብረተሰበይ እንድዩ ኣንዒቕካኒ ኣነ እንደ ዘዕብየካ ዘለኹ ትብል። ኣብኡ ግን እንታይ መስለካ ከምኡ ኣይትህረሞ ገለ መለ ከምዚ ሓለይቲ መሲሎም ገለ ኣብኡ ወሲዶም ግን ንዓዱ ከም ዝጸልዮም ዝገብሮ በርኪ ናቶም ሲስተም ኣለዎም። ከምዚ ዓራቂ መሲሉ ረቑራቂ ምሽ ኣለካ። ሕጂ ጻዕዳ ክፉእ እዩ ማለት ዘይኮነ ጻዕዳ ዘገልግሎ እዩ ዝደሊ። They don't care ካልእ ዝምልከቶ የለን። ብውሽጢ እዩ ከዓ ዳሕራይ ጻዕዱ ሕጂ ክብድሉኻ ከሎ እስሙ ዝበደል እዮም ዝብድሉኻ ኣይትፈልጦምና። ከምዚ ምሽ ኣለካ ከምዚ ሓወይ እንዳ ጻዕዱ። እዋ ዋላ ንሃና ርጉም ንእሽተይ እዋ ታዛ ምሽ ይብሉኻ ስራሕ ይደሊ እየ እንተ ኢልካ ይጽለል ኣይግባእካን እዩ። አ? እንታይ ገደሰካ? ኣይደኺምካ እንዳ ጻዕዳ ድዩ ሕጂ? እስከመይ እዩ? ኣእምሮ ናይ ጻዕዳ ናይ ንኣሽቱ ገዛእ ዝኾነ ኣእምሮ ዘለዎም ምሽ ኣለዎ ባና። ሕጂ ምስ ናሳ እዋ፣ ንፉዕ ኢኻ ዳሕና መቸም ኣመስጊንካ ኢኻ ትነብር። ከምዚ ኣይትንቀሳቐስ ማለት እዩ። ከምዚ እንዲ ሓሲበ ነይረ ወላ ማኪና ምስ ፍጥረትካ ኣይከይድን እዩ። እንታይ ማለት ድዩ? ከምቲ ንሱ ትደልዮ ኮይኑ ክነብር ስለ ዝደሊ። እዋ። ይርእየካ ዶ ኣለኹም? ወረ ከምዚ ይገብሮ ኢሉ ይርእየካ ዶ ኣለኹም? ይርእየካ ኣሎ እኮ። ወይ ከመይ ትርእየኒ ኣለኻ? ኣስኻ ወላ ኣስኻ ዝደቀቕቲ ነገራት ገለ፣ እዚ ዓበይቲ ነገራት ወላ ማኪና እኮ እያ። እሞ፣ እዛ ሕጂ ስኻ ትጠራጠር ምስቲ ድኹም ኣተዓባብያ፣ ኣቶ ሓቁ ክኸውን ይረኣዮ ይኸውን ኣብ ሰውነት። ስለ ዝረኣዮ ኣይኮነን፣ ስለ ከምኡ ክትከውን ስለ ዝደልየካ እዩ። እዋ፣ ሽግር እዩ። በርከ ናካ ሕጂ ንሳቶም ድርብ ናይዚ ኣብ ዘሎ ምስኪን ኢልና፣ እዚ ናቶም ምስኪን ናይ ጻዕዱ ኸዓ እናሰሓቑ ፈተውቲ እናመሰሉ ፍትሒ ምሽ ክብሉኻ ውዕሉ ኣብቲ ሓርዱኻ። ዋ፣ ክሓርዱኻ ከለዉ ኸዓ ብኻራ ይሓርዱኻን እዮም። ነብስኻ ከም ትርስዕ፣ ስድራኻ ከም ትርስዕ ገብሩኻ። ስባዕኻ ምሕረት ትኸፍእ። ሽዑ ካይፈተወ ትገባባ ተዓባብያ ዘይክእል ኣብ መጨረስታ ነብኡ ክጸርፍ ይርከብ። ኣጽልዮሞ እንድዮም። ብላክ ዳሕራይ እዮም ጸርፍዋ፣ ዳሕራይ ምስ ተገዛእኻ ምስ ራይ ጸሊም ደኣ ከይትሕዘለይ እምበር። ጸሊም እኮ ዳርጋ ድሕሪ ይብሎ ከሎ ድሕሪ ምስ ሓጸቡኻ እዮም። ከምኡ እንተኢሎምኻ ማዕሪኦም ኮይንካ ንህብረተሰብካ ትጸርፍ። ምስኦም ትኸውን። ኦፍ ኮርስ፣ ብገዚኦም ምዃን እንድዮም። ቅድም በይኖም እዮም ሕብረተሰብካ ኣይኮኑን ዘብልዑ፣ 16 ዘድልዮም እዮም ዘብልዑ። ከምዚ ገለ ምሻ ኣለካ ኣዕሩኽ ክኾኑ ኣይትፈልጦን ኢኻ ንስኻ። የፍትዉኻ፣ የፍቅሩኻ፣ ገለ ከም ዘፍቅሩኻ፣ ከም ማዕርነትካ ዝሓለፉ፣ ግን ጸረ ሕብረተሰብካ እዮም። ጸዓዱሲ ክኢላታት እዮም። ን100 ዝጠቕሞም ሂቦም፣ እቶም 100 ነሽሓት ከም ዘጥፍኡ ገብርዎም። ታክቲክ ምስኦም ዘሎ፣ ጻዕዳ ክብሉኻ ከሎ እኮ ጻዕዳ ልቢ ኣሎ። ክእለት ናይ ቴክኖሎጂ እዩ ዘለዎም እምበር፣ ልቦም ሰብ ህዝቢ ዓለም ማዕሪኦም ክኾኑ ዝደልዩ ኮይኑስ ኣይስምዓን። ሕራይ እስከ ወዲ ጀበሊ፣ ሓንቲ ሕቶ ክሓተካ እየ፣ ግን ኣብ ዝቕጽል ኢኻ ክትምልሳ። ኣብ ሱዳን ከለኻ፣ ክሳብ ካብ ስዑድያ ቪዛ ሰዱልካ ነይሮም ንኽተዕልሎም። እወ። እዚ ኣብዚ ዝመጽእ ዘሎ መበል 17 ክፋል ቆጸራ ንግበር። እሞ መበል 16 ክፋል ዕላል ምስ ወዲ ጀበሊ ኣብዚ ንዛዝም ኣሎና። ሕጂ እውን ርእይቶታትኩም ኣይፈለየና። ርሑስ ሓድሽ ዓመትን በዓለ ልደትን ንምነየልኩም። የቐንየልና።